أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام التجويد، rules of tajwid፣ ሕግታት ናይ ተጅዊድ። أحكام النون الساكنة والتنوين. أحكام النون الساكنة والتنوين ሓደ ካብ ሕግታት ናይ ተጅዊድ እዩ። ናይ ሎማዓንቲ ትምህርትና أحكام النون الساكنة والتنوين ክትከውን እያ እንሻኣላህ። What does ኑን ሳኪና mean? ኑን ሳኪና እንታይ ማለት እዩ? ኑን ሳኪና is the letter ኑን with ሱኩን። ኑን ሳኪና ማለት ሓደ ሕሩፍ ናይ ኑን ኮይኑ ጀዝም ወይ ድማ ሱኩን ሒዙ ምስ ዝመጸና እዚ ኑን ሳኪና ተባሂሉ ይጽዋዕ። ኑን ሳኪና is the letter ኑን free from any vowel, no ፈትሓ, no ከስራ and no ደማ። ስለዚ ኑን ሳኪና ክንብሎ እንተኾይንና ነስባ ወይ ፈትሓ ክኸውን የብሉን፣ ወይ ድማ ከስራ ወይ ድማ ኪፍዳ ንብሎ ክኸውን የብሉን፣ ደማ ወይ ድማ ሩፍዓ ንብሎ ክኸውን የብሉን ማለት እዩ። ስለዚ ኑን ሳኪና ክኸውን እንተኾይኑ ሱኩን ወይ ድማ ጀዝም ሒዙ ምስ ዝመጸና ጥራሕ ኑን ሳኪና ተባሂሉ ይጽዋዕ። What does ተንዊን mean? ተንዊን ከ እንታይ ማለት እዩ? ተንዊን is a single vowel with a hidden ኑን ሳኪን. Instead of writing a vowel and ኑን ሳኪን separately, the vowel sign is doubled, thus the letter ኑን ሳኪን is sounded but not written. ስለዚ ተንዊን ድብለና ዘሎ ሓደ ሲንግል ወይ ድማ ሓደ ሕሩፍ ኮይኑ ብሄድን ወይ ድማ ዘይረአ ኑን ሳኪን ሒዙ ምስ ዝመጸና እዚ ተንዊን ተባሂሉ ይጽዋዕ። እዚ ያኒ እዚ ኑን ሳኪን ኣይጸሓፍን እዩ፣ ግን ከነድምጾ ኢና ይብለና ኣሎ። ኣደማምጻ ከነድምጾ ኢና። ስለዚ ኣብነት ኣለና፣ ኣብዚ ሕሩፍ ባእ ንወሲድና ኣለና። ንምሳሌ ብከስረታን ኣላትና ኣብዚኣ ቀዳመይቲ ወይ ድማ ኪፍደታን ንብላ። ቢ ተደመሮ ኑን ሳኪን ከነድምጾ ከለና ቢን፣ ቢን ኢልና ብኑን ኣደማምጻ ኢና ንውድእ ማለት እዩ። ስለዚ እዚ ቀይሕ ኩሉ ግዜ ንኑን ሳኪን እዩ ዝውክል፣ ቀይሕ ሕብሪ ዘሎ። ኣብዚኣ ከዓ ደመታን ወይ ድማ ሩፍዓታን ኣላትና። ቡ ተደመሮ ኑን ሳኪን እዚኣ ከነድምጻ ከለና ቡን፣ ቡን ኢልና ነድምጻ። ብፈትሓታን ወይ ድማ ነስበታን ንብላ። በ ተደመሮ ኑን ሳኪን ከነድምጾ ከለና በን፣ በን ኢልና ነድምጾ ማለት እዩ። ስለዚ ተንዊን ክንብሎ እንተኾይና ካብዞም ሰለስተ ክወጽእ የብሉን፣ ብከስረታን ደመታን ፈትሓታን ጥራሕ ክኸውን ኣለዎ ማለት እዩ። 28 ሕሩፍ ኣለዉና ናይ ሕሩፍ ናይ ዓረብ። ኩሎም 28 ሕሩፍ እንድሕር ደኣ ፈትሓታን ኮይኑ መጺና ወይ ድማ ደመታን ወይ ከዓ ከስረታን ሒዙ እንድሕር ደኣ መጺና እዚ ተንዊን ተባሂሉ ይጽዋዕ። Rules of ኑን ሳኪና and ተንዊን። ሕግታት ናይ ኑን ሳኪናን ተንዊንን። The rules apply on the characters that appear after ኑን ሳኪና and ተንዊን። እዚ ሕጊ እዚ ያኒ ድሕሪ ኑን ሳኪና ወተንዊን ጥራሕ ኢና ንጥቀመሉ ብለና ኣሎ። እዚኣቶም ከዓ ኣብ ኣርባዕተ ይኽፈሉ። The four rules are: number 1 ኢዝሃር፣ number 2 ኢድቓም፣ number 3 ኢቕላብ፣ number 4 ከዓ ኢኽፋእ ተባሂሎም ኣብ ኣርባዕተ ይኽፈሉ። So ዝሓለፈ ኢዝሃር ርኢና ነርና። ኢዝሃር ማለት to clear ወይ ድማ ኣነጺርና ምቕራእ ማለት እዩ። ስለዚ ድሕሪ ኑን ሳኪና ወተንዊን እዞም ሕሩፍ እዚኦም ድሕር ዳ መጺኦምና ያኒ ኢዝሃር ንገብሮም ንብል ኣለና ነቲ ኑን ሳኪና ወተንዊን። እዚኣቶም ከዓ ሕሩፍ ሃምዛ፣ ሃ፣ ሓ፣ ኸ፣ ዓይን፣ ገይን ማለት እዩ። እዚኦም ናይ ጎረሮ ፊደል ተባሂሎም ይጽውዑ ኢልና ነርና። ያኒ ሕሩፍ ኣልሓልቅ ኢልና ንጽውዖም ሊኣኑ ካብ ጎረሮ ስለ ዝወጹ ማለት እዩ። ስለዚ ናይ ሎማዓንቲ ትምህርትና ኢድቓም ክትከውን እያ። ኢድቓም ሽዱሽተ ሕሩፍ ኣለውና። ንሳቶም ከዓ የርመሉን ተባሂሎም ይጽውዑ። እዚኦም ያኒ ኣብ ክልተ ይኽፈሉ። ኢድቓም ውዝ ቁና፣ ቁና ጌርና ንቐርኦም ኣርባዕተ ኣለውና። ያ፣ ኑን፣ ሚም፣ ዋው። ቁና ዘይብሎም ከዓ ላምን ራእን ማለት እዩ። ስለዚ ኢድቓም ማለት to merge ወይ ድማ ምሕዋስ ማለት እዩ። ቁጽሪ 2 ኢድቓም። ኢድቓም ማለት ከም ዝበልናዮ መርጂን ወይ ድማ ኮምባይኒንግ ቢዳን ምሕዋስ ኢልናዮ። ስለዚ ነዚ ኑን ሳኪና ወተንዊን ኢና ንሕውሶ፣ ናብዞም ሕሩፍ ናይ ኢድቓም ንሕውሶም ማለት እዩ። ንሳቶም ከዓ የርመሉን ተባሂሎም ይፅውዑ፣ ሽዱሽተ ሕሩፍ ኣለውና። ስለዚ ንምሳሌ እዚ ኑን ሳኪና ወተንዊን ሽኮር ጌርና እሞ ንሕሰቦ፣ እዚ የርመሉን ኢልና ናይ ሕሩፍ ናይ ኢድቓም ከዓ ከም ፀባ ጌርና ንውሰዶ። ስለዚ እዚ ሽኮር እዚ ምስ ፀባ ምስ ተሓወሰ እንታይ ይኸውን? ፀባ ያኒ ሽኮር ዘሎ ይኸውን ኣሎ ማለት እዩ። ስለዚ እዚ ኑን ሳኪና ወተንዊን እዞም ሕሩፍ እዚኦም እንድሕር ዳ መፅኦምና ኑን ሳኪና ወተንዊን ንሕውሶም እዞም ሕሩፍ እዚኦም ማለት እዩ። ኢድቓም ከም ዝበልናዮ ኣብ ክልተ ይኽፈል። ኣልኢድቓም ዊዝ ቁና ኣርባዕተ ሕሩፍ ኣለውና። ኣልኢድቓም ዊዝኣውት ቁና ከዓ ቁና ዘይንገብረሎም ከዓ ክልተ ኣለውና። ሶ ናይ ሕጂ ትምህርትና ኣልኢድቓም ዊዝ ቁና ክትከውን እያ። ንሳቶም ከዓ ኣርባዕተ ሕሩፍ እዮም። ቀዳማይ ሕሩፍ ያ፣ ካልኣይ ሕሩፍ ኑን፣ ሳልሳይ ሕሩፍ ሚም፣ ራብዓይ ከዓ ሕሩፍ ዋው ማለት እዩ። How does nun sakina look like in Quranic script if it is followed by idgham with gunna letters ya, nun, mim, waw? እንታይ እዩ ዝመስል እቲ ኑን ሳኪና ኣብ ቁርኣን ይብለና ኣሎ። ከምዚ እዩ ዝመስል፣ ጀዝም ወይ ድማ ስኩን የብሉን። How does tanwin look like in Quranic script if it is followed by idgham with gunna letters ya, nun, mim, waw? ኢድቓም ከ እንታይ እዩ ዝመስል ይብለና ኣሎ። ኢድቓም ብፈትሓታን ወይ ድማ ነስበታን ንብሎ ከምዚ ይመስል። ያዕኒ ማዕረ ኣይገበረን ኣሎ እንተን ሕንፃፅ ከምዚ ናይ ኢዝሃር፣ ኢዝሃር ማዕረ እዩ ዝገብረን፣ ኣብ ኢድቓም ግን ሽወያ ፍልልይ ኣቢልወን ኣሎ። ደመታን ወይ ድማ ሩፍዓታን ከዓ ከምዚ ይመስል። ከስረታን ወይ ድማ ኪፍደታን ንብሎ ከዓ ብታሕቲ ኮይኑ ቁሩብ ሓንቲ ሓፃር ሓንቲ ከዓ ንውሕ ዝበለት ገይርወን ኣሎ ኣብቲ ሕንፃፅ። እዚ ኢድቓም ግበሮ ማለት እዩ። If you see after nun sakin or tanwin any of these four letters, ya, nun, mim, waw, what should you do? እንታይ ክንገብር ኣለና ኢልና ኢድቓም ዊዝ ቁና ጌርና ንቐርእ ማለት እዩ። You should do ኢድቓም ዊዝ ቁና, but ይብለና ኣሎ። What does ኢድቓም ዊዝ ቁና means? እንታይ እዩ ኢድቓም ዊዝ ቁና እንታይ ማለት እዩ? ኢድቓም ዊዝ ቁና means erase nun sakin. Erase ማለት ምድምሳስ እዩ። ነቲ ኑን ሳኪን ንድምስሶ ይብለና ኣሎ። And give its ቁና to the letter follows it. ቁና ከዓ ኣበይ ንእትዎ ኢልና ኣብቲ ድሕሪ ኑን ሳኪን ዘሎ፣ ድሕሪ ኑን ሳኪን ወተንዊን ዘሎ ሕሩፍ ማለት እዩ። ቁና ንገብረሉ። ቁና ዝሓለፈ ብሶርኖና ዝወፅእ ድምፂ እዩ ኢልናዮ። ስለዚ ብተንዊንን ብኑን ሳኪንን ክንርኢ ኢና እንሻኣላህ። ብተንዊን ያዕኒ ፈትሓታን ክኸውን ይኽእል፣ ደመታን ወይ ድማ ከስረታን ማለት እዩ። በርባዕቲኡ ሕሩፍ ክንርኢ ኢና። ብኑን ሳኪን ከዓ ኑን ኩሉ ግዜ እንታይ እዩ ኢልናዮ? ስኩን ወይ ድማ ጀዝም ሒዙ ኣይመፀናን እዩ። ከምዚኣ ትመስል ኑን ሒዙ መፅእ። ብኣርባዕቲአን ሕሩፍ ክንርኢ ኢና። ኣብነት ናይ ሕሩፍ ያ ብኑን ሳኪና፣ ድሕሪ ኑን ሳኪና ሕሩፍ ያ መፂና ኣሎ ኣብዚ። ሕጂ ኣብዚ እንታይ ይብለና ዘሎ? እዚ ያ ከዓ ካብ ሕሩፍ ናይ ኢድቓም ዊዝ ቁና እዩ። ነዚ ኑን ሳኪና እንታይ ንገብሮ? ንሕውሶ። ከም ዝበልናዮ ነዚ ኑን ሳኪና ምስዚ ያ ኢና ንሕውሶ። ስለዚ ከም ዝበለና ኢረስ ኢልና ኣሎ። ነዚ ኑን ሳኪና ደምሲስዎ ኣሎ። ኣብዚ ንድምስሶ ኣለና፣ ነጥፍኦ ኣለና። ምኽንያቱ ኣበይ ተዋሒጡ ዘሎ? ምስቲ ያ እዩ ተዋሒጡ። ስለዚ ቁና ከዓ ኣበይ ኢና ነካይድ? ኣብቲ ሕሩፍ ያ ኢና ንገብር ማለት እዩ። ስለዚ ሓረከተን ጌርና ቁና ጌርና ኢድቓም ዊዝ ቁና ጌርና ንቐርእ ማለት እዩ እዚ። ስለዚ ከመይ ጌርና ንቐርእ? ፈመን ያዕመል ኢልና ኣብዚ ቁናን ሓረከተን ንገብሮ። ከነስተባህልለሉ ዘለና ያዕኒ እዚ ያ ሙሸደድ ኣይኮነን፣ ከይንሽድዶ ጥራሕ ቁናን ሓረከተን እዩ ዘገድሰና ዘድልየና ማለት እዩ። ኣብነት ናይ ተንዊን ከዓ ብሕሩፍ ያ ተንዊን ኣለና ኣብዚ። ፈትሓታን ወይ ነስበታን ንብሎ ተንዊን እዚ ሕሩፍ ያ መፂና። ሕሩፍ ያ ከዓ ከም ዝበልናዮ ናይ ኢድቓም ዊዝ ቁና ሕሩፍ ስለ ዝኾነ እዚ እንታይ ንገብሮ ነዚ ተንዊን? ያዕኒ ኢድቓም ዊዝ ቁና ጌርና ንቐርእ። ስለዚ ከም ዝበልናዮ ኩሉ ግዜ ተንዊን ኣደማምፃ ኑን ኣደማምፃ ኣለዎ ኢልና ነርና። ሕጂ ነዚ ኑን እንታይ ገይርዎ ኣሎ? ያዕኒ ኢሬስ ገይርዎ ደምሲስዎ ኣሎ። ቁና በይና ንገብር ኢልና ኣብቲ ሕሩፍ ያ ኢና ንገብር ቁና ሓረከተን ጌርና ንቐርእ ማለት እዩ። ኢድቓም ዊዝ ቁና ጌርና። እዚ ኣቀራርኣ እዩ። خيرا يره، خيرا يره ኢልና ሓዊስና ኢድጋም ወዝቁና ጌርና ንቐርእ ኣብዚ ማለት እዩ። ብሕሩፍ ኑን ኣብነት ናይ ኑን ሳኪና፣ ድሕሪ ኑን ሳኪና ያዕኒ ሕሩፍ ኑን መፂና ኣሎ። ኣብዚ ኑን ሙሸደድ ኮይኑ እዚ ኸዓ ኢድጋም ወዝቁና ሌተርስ ወይ ድማ ሕሩፍ እዩ። ከም ዝበልናዮ ነቲ ኑን ሳኪና እንታይ ገይርዎ ኣሎ? ኢሬስ ወይ ድማ ደምሲስዎ ኣሎ። ኣብቲ ኑን ኢና ቁናን ሓረከተን ንስሕብ ማለት እዩ። ስለዚ ኣብዚ ኑን ሙሸደድ ኣለና፣ ሸዲድና ቁና ጌርና ሓረከተን ንስሕብ ማለት እዩ። ክቕራእ ከሎ ሕጂ من نعمة ኢልና ነዚ እንታይ ንገብሮ? ቁና ጌርና ሓረከተን ጌርና ሸዲድና ንቐርኦ ማለት እዩ። ብተንዊን ኣብነት ናይ ኑን ተንዊን ኣብዚኣ ኣላትና ሩፍዓታን ወይ ድማ ደመታን ንብላ ተንዊን እያ እዚኣ። ድሕሪኡ ሕሩፍ ኑን መፂና ኣሎ። እዚ ኸዓ ሙሸደድ ኣለና። ከም ዝበልናዮ ነቲ ተንዊን እቲ ኣደማምፃ ኑን ኣጥፊእዎ ኣሎ፣ ኢሬስ ገይርዎ። ከመይ ጌርና ንቐርእ ኣብዚ? ነቲ ኑን ሸዲድና ቁና ጌርናኡ ሓረከተን ስሒብና ንቐርእ ማለት እዩ። ስለዚ عاملة ناصبة، عاملة ና ኢልና ሓረከተን ንገብር ቁና ጌርና ያዕኒ ሸዲድና ነቲ ኑን ንቐርእ ማለት እዩ። ኣብነት ብሕሩፍ ሚም ናይ ኑን ሳኪና ኣብዚኣ ኣላትና ሕሩፍ ሚም መፂና ኣሎ ድሕሪ ኑን ሳኪና። እዚ ኸዓ ኢድጋም ወዝቁና ጌርና ንቐርእ። ነቲ ኑን እንታይ ገይርዎ ኣሎ? ኣብዚ ኣጥፊእዎ ኣሎ፣ ደምሲስዎ፣ ኢሬስ ገይርዎ። ኣብቲ ሚም ኢና እንታይ ንገብር? ቁና ንገብር፣ ሓረከተን ንገብር። እዚ ኸዓ ሚም ሙሸደድ እዩ ዘሎ፣ ሸዲድና ንቐርእ ማለት እዩ። ስለዚ من مسد ኢልና ሸዲድና ሓረከተን ጌርና ያዕኒ ቁና ጌርና ንቐርእ። ብተንዊን ኣብነት ሕሩፍ ሚም ኣለና። ድሕሪ ተንዊን ያዕኒ ሕሩፍ ሚም መፂና ኣሎ ኣብዚ። እዚ ያዕኒ ከምዚ ዝበልናዮ ነቲ ተንዊን እንታይ ኢልናዮ? እቲ ኑን ኣደማምፃ ነጥፍኦ ኣለና። እቲ ቁና ኣብ ምንታይ ኢና ንገብሮ? ኣብቲ ሕሩፍ ሚም ኢና ንገብሮ ማለት እዩ። ሓረከተን ጌርና ቁና ጌርና ሸዲድና ንቐርእ ማለት እዩ። ስለዚ وأكواب موضوعة ኢልና እዚ ሚም ሙሸደድ ሸዲድና ቁና ጌርና ሓረከተን ንገብር ኣለና ማለት እዩ። ኣብነት ብሕሩፍ ዋው ብኑን ሳኪና፣ ድሕሪ ኑን ሳኪና ሕሩፍ ዋው መፂና ኣሎ ኣብዚ። እዚ ኸዓ ኢድጋም ወዝቁና ሕሩፍ ስለ ዝኾነ ያዕኒ ነዚ ኑን ሳኪና እንታይ ንገብሮ ኢልና? ኢድጋም ጌርና ኣብቲ ዋው ከዓ ቁና ንገብር። ነዚ ኑን ሳኪና ኣብዚ ደምሲስዎ ኣሎ፣ ኢሬስ ገይርዎ። እቲ ቁና ኣበይ ደካየድ ዘሎ? ኣብቲ ሕሩፍ ዋው ይካየድ ኣሎ ቁና። ሓረከተን ከዓ ንገብረሉ ማለት እዩ። ኣብዚ ሕጂ ሙሸደድ ኣይኮነን ዘሎ፣ ከይንሽድዶ ጥራሕ ቁናን ሓረከተን እዩ ዘድልየና ማለት እዩ። من ولي ኢልና ያዕኒ ንቐርእ። ብተንዊን ኣብነት ኣብዚ ኣላትና ያዕኒ ሕሩፍ ዋው መፂና ኣሎ ድሕሪ ተንዊን። እዚ ተንዊን እዩ ከም ዝበልናዮ ሩፍዓታን ወይ ድማ ደመታን ሕሩፍ ዋው መፂና። እዚ ኸዓ ኢድጋም ወዝቁና ሌተር ስለ ዝኾነ ሕሩፍ ኢድጋም ወዝቁና ጌርና ንቐርእ። ነቲ ኑን ኣደማምፃ ኣጥፊእዎ ኣሎ ኣብዚ ኢሬስ ገይርዎ። ኣብዚ ሕጂ ኣብቲ ሕሩፍ ዋው ቁና ጌርና ሓረከተን ንስሕቦ ማለት እዩ። ስለዚ ክንቀርእ ከለና زجرة واحدة، زجرة واحدة ኢልና ነዚ ቁናን ሓረከተን ጌርና ንቐርእ ማለት እዩ። ኣብዚ ሕጂ ኤክሰፕሽን ኣለና። ኤክሰፕሽን ማለት ፍሉይነት፣ ፍሉይነት ቁፅሪ ሓደ። If you see after nun sakin or tanwin any of these four letters, ya, nun, mim, waw, in one word, do izhar. ኣብ ሓደ ከሊማ እንድሕር ደኣ ርኢናዮ፣ እዚ ድሕሪ ኑን ሳኪና ወተንዊን ሕሩፍ ያ፣ ኑን፣ ሚም፣ ዋው ኣብ ሓደ ከሊማ እንተኾይኑ ኢዝሃር ግበሮ ብለና ኣሎ። ኖት ኢድጋም ወዝቁና። ስለዚ ኢድጋም ወዝቁና ክኸውን እንተኾይኑ ኣብ ክልተ ከሊማ እዩ ማለት እዩ። ኣብነት ኣለና ሕጂ ብዚ We have only four words in Quran that nun sakina followed by idgham with gunna letters put, but we do izhar. ኢዝሃር ግበሮ ብለና ኣሎ። እዚ ስለምንታይ? ኣብ ሓደ ከሊማ ስለ ዝኾኑ። እዚኣቶም ከዓ ኣርባዕተ ወርድስ ኣለዉ፣ ኣርባዕተ ከሊማ ኣለዉ ኣብ ቁርኣን። ኢዝሃር ጌርና ንቐርኦም ነቲ ኑን ሳኪና። ኣብነት ሕጂ ብዚ ንህለና ኢዝሃር፣ ያዕኒ ኑን ኩሉ ግዜ ስኩን ኮይኑ እንድሕር ደኣ መጺና ኢዝሃር ኢና ንገብሮ ኢልና ነርና ቅድሚ ሕጂ። ብድሕሪኡ ግን ዋው፣ ሕሩፍ ዋው ከኣ ኢድጋም ዊዝ ጉና እዩ፣ ወላኪን ኣብ ሓደ ከሊማ ስለ ዝኾነ እዚ ኑን ሳኪን እንታይ ንገብሮ? ኢዝሃር ንገብሮ ማለት እዩ። ሲንዋኑን ንብል ኣለና። ነዚ ኑን ኢዝሃር ንገብሮ። ኣብ ካልኣይቲ ቂንዋኑን በርዱ፣ እዚ ኸማን ከምኡ ድሕሪ ኑን ሳኪና ሕሩፍ ዋው ይመጺና፣ ኢድጋም ዊዝ ጉና እዩ። ግን ኣብ ሓደ ከሊማ ስለ ዝኾነ ነቲ ኑን ሳኪና እንታይ ንገብሮ? ኢዝሃር ንገብሮ። ኣብዚ ኸኣ ኣዱንያ፣ ነዚ ኑን ሳኪና ኢዝሃር ጌርና ንቐርኦ፣ ወላ ሕሩፍ ያ ኢድጋም ዊዝ ጉና ይኹን ኣብ ሓደ ከሊማ ስለ ዝኾነ። ኣብ መወዳእታ ቡንያኑን፣ እዚ እውን በርዱ ኣብ ሓደ ከሊማ እዩ፣ ወላ ያ ሕሩፍ ያዕኒ ኢድጋም ዊዝ ጉና ይኹን፣ እዚ ግን ኣብ ሓደ ከሊማ ስለ ዝኾነ ኩሎም እዚኦም ያዕኒ ኢዝሃር ጌርና ንቐርኦም። ኢድጋም ዊዝ ጉና can be applied only in two words, not one. ከም ዝበልናዮ ኢድጋም ዊዝ ጉና ኣብ ሓደ ከሊማ ኣይሰርሕን እዩ፣ ኣብ ክልተ ከሊማ ጥራሕ እዩ ዝሰርሕ ይብለና ኣሎ። ኣብ ሓደ ከሊማ ተኾይኑ ኢዝሃር ኢና ንገብሮ ማለት እዩ። Exception number 2፣ ፍሉይነት ቁጽሪ 2። In these two ኣያ ኢድጋም ዊዝ ጉና cannot be applied. ኣብዘን ክልተ ኣያ እዚአን ኢድጋም ዊዝ ጉና ኣይሰርሕን ይብለና ኣሎ። ሓንቲ ሱረት ያሲን እያ። ኣብዚኣ መወዳእታ ኑን ኣላትና፣ ያዕኒ ኑን ሳኪን ኣላትና፣ ብድሕሪኡ ሕሩፍ ዋው መጺና ኣሎ። እዚ ኸኣ ኢድጋም ዊዝ ጉና ሕሩፍ እዩ። ወላኪን ይብለና ኣሎ፣ ኣብዚ እንታይ ንገብሮ ነቲ ኑን ሳኪና? ያዕኒ ዱ ኢዝሃር፣ ኢዝሃር ንገብሮ፣ ኖት ኢድጋም ዊዝ ጉና ማለት እዩ። ስለዚ ኣብዚ መዲ ኣለና፣ መዲ ሲምቦል ኣለና፣ ንስሕቦ፣ ኣርባዕተ ንስሕቦ፣ ነቲ ኑን ከኣ እንታይ ንገብሮ? ያዕኒ ኢዝሃር ጌርና ንቐርኦ ማለት እዩ። ያሲን ኢልና ነቲ ኑን እንታይ ንገብሮ? ኢዝሃር ንገብሮ። ካልኣይቲ ኣብነት ኣለና፣ ያዕኒ ኣብ ሱረት ቀለም ኑን ኢሉ ኣብዚ ንህለ ኑን ሳኪና እዩ እዚ፣ ድሕሪኡ ሕሩፍ ዋው መጺና ኣሎ። ኣብዚ ነዚ ኑን ሳኪና እንታይ ኢልናዮ? ኢዝሃር ንገብሮ ማለት እዩ። ዱ ኢዝሃር፣ ኖት ኢድጋም ዊዝ ጉና። ኑን ኢልና ነድምጾ ኣለና፣ ኢዝሃር ንገብሮ ማለት እዩ። ኢንሻኣላህ ኣብዚ ወዲና ኣለና ኢድጋም ዊዝ ጉና። ወሰላሙ ዓለይኩም ወረሕመቱላሂ ወበረካቱሁ።